ሰላም ክቡራት ተኸታተልተይ፣ ከመይ ቀኒኹም? ደሓን ደለኹም? ሎማዓንቲ ኸኣ ሓዱሽ ኣገባብ ኣመሃህራ ቋንቋ እንግሊሽ፣ ብፍላይ ድማ ኣብ ዝርርብ ዘተኮረ ሒዘልኩም መጽየ ዘለኹ። ከም ትፈልጥዎ ሓደ መደብ ንሕዝ፣ ብዙሕ ቪዊስ ስለ ዘይረክብ ድማ፣ ካልእ ኣገባብ እንዳቀያየርና ንዓኹም ብዝጥዕም መገዲ ኢና ንፍትን ዘለና ማለት እዩ። ኣብ መንጎ ንጠፍእ፣ ኣብ መንጎ ነብል ኣለና። ሶሪ። ሕጂ ግን እዚኣ እንድሕር ደኣ ጽቡቕ ታሽሙ ረኺባ፣ ከምዚኣ ክንቅጽላ ኢና፣ ዋላ መዓልታዊ ከምዚኣ ክነእቱ ኢና ማለት እዩ። ሕጂ ክሳብ ዝኾነ ዝኸውን ግን ኣብ ሳልስቲ ገለ ወይ ክልተ መዓልቲ እንዳጸቐጥና፣ ከምዚ ኣብ ዝርርብ ብጣዕሚ ኣገዳሲ ዝኾነ ኣስተምህሮ ቋንቋ እንግሊሽ ማለት እዩ። ሕጂ ናብኡ ከብለኩም እየ። ቅድሚኡ ግን ከምቲ ኩሉ ግዜ ዝብለኩም፣ ፕሊስ ሰብስክራይብ ዘይገበርኩም ሰብስክራይብ ግበሩ፣ ላይክ ኣይትርስዑ። እቶም ትኣትዉ ትርእዩ ዘለኹም ሼር ከምኡ ኣይትረስዑ ኢኹም። ኦኬ፣ እዚኣ ፕሊስ ተሓባበሩና። እሞ በሉ ናብቲ ናይ ሎማዓንቲ ኣዳሊናያ ዘለና ትሕዝቶ ክነብለኩም ኢና። ሰናይ ምክትታል። Conversations in a hotel። ኣብ ሆቴል ዝግበር ዝርርብ። ሓራይ ክቡራት ተኸታተልቲ፣ እዚ ትርእይዎ ዘለኹም ኣብ ሆቴል ዝደቀሰ ሰብ እዩ። እዚ ናብ ዘሎ ኣኒሜሽን ስእሊ ማለት እዩ። እቲኣ ኸዓ ሪሰፕሽኒስት እያ፣ ተቐባሊት ጋሻ ማለት እዩ። ሕጂ ኣብኡ ንግሆ ተሲኡ እዩ ናብኣ ዝመጽእ ዘሎ፣ ገለ ነገር እዩ ክዛረባ ደልዩ ማለት እዩ። መጺኡ ክዛረባ እዩ። ሕጂ እቲ ዝርርብ ኢና፣ ካብኡ ኢና ክንመሃር ማለት እዩ ሎማዓንቲ። ሓራይ ምጽእ ኢሉ ሕጂ እንታይ ኢልዋ? Good morning. Good morning። እዚኣ ሕጂ እንታይ ማለት እያ? ከመይ ሓዲርካ ወይ ከመይ ሓዲርኪ ክትብል እንተደሊኻ good morning ትብል ማለት እዩ። ንግሆ ስለ ዝኾነ ከምኡ ኢሉ፣ ቀትሪ ተዝኸውን ከኣ good afternoon ምበለ። Good afternoon። ናይ ምሸት ዝረኸብካዮ ሰብ ከኣ እንታይ ትብሎ? Good evening። Good evening። Good night ከይትብሎ፣ good night ክትውድእ ከለኻ እዩ። Good evening ግን ከመይ ኣምሲኻ ክትብሎ ከለኻ ማለት እዩ። ሕጂ እዚ ንግሆ ስለ ዝኾነ እንታይ ኢልዋ? Good morning ኢልዋ ማለት እዩ። ከምኡ ኢሉ ጀሚሩ፣ ከመይ ሓዲርኪ ኢሉ ጀሚሩ ኣሎ ትዕላሉ። ሓራይ እሳ ኸኣ እንታይ ኢላ መሊሳትሉ? Good morning sir። Good morning sir። እዚ ሕጂ እንታይ ትብሎ ዘላ? መልሲ ናይታ good morning ስለ ዝበላ፣ እሳ ኸኣ ኩሉ ግዜ good morning ዝበለካ good morning ኢልካ ኢኻ ትምልሰሉ። ከመይ ሓዲርካ፣ ከመይ ሓዲርካ ኢኻ ትበሃል። ጽቡቕ ሓዲረ ገለ ኣይኮነን ኣብ እንግሊሽ፣ ከምኣ እያ። Good evening ዝበለካ good evening ኢልካ ትምልሰሉ ማለት እዩ። እሳ ኸኣ መልሲ ናታ ከምኡ ኢላቶ። እታ sir ትብል ዘላ ኸኣ ናይ ኣኽብሮት እዩ፣ ገይታይ ገለታት ማለት እዩ። ብትግርኛ ሓወይ ገለ ኢና ንብል። ኣብዚ ናይ ኣምሓርኛ ገለ ጥራይ ኣላ፣ ጌታዬ ገለታት ትብል እዮም ኣብዚ ታሽሙ፣ ኣብዚ ናይ ኢትዮጵያ እምበር ኣብ ትግርኛ ኣባና ዳርጋ ተሪፉ እዩ ማለት እዩ። ሓወይ ጥራይ፣ ከመይ ሓዲርካ ሓወይ ገለታት ጥራይ ኢኻ ትብል ማለት እዩ። ሕጂ ናይ ኣኽብሮት እያ ብሓጺሩ። ከምኡ ኢላቶ ቀጺላ እንታይ ኢላ ሓቲታቶ? Are you enjoying your stay at our hotel? Are you enjoying your stay at our hotel? ራእይዋ ሕጂ እዚኣ። እታ ኣደማምጻ መጀመርታ እታ R ራእይዋ፣ እታ ኣዋር R እያ ትድመጽ ኣብ ኖርማል ፍኹስ ዝበለ ክትገልጻ ከለኻ ማለት እዩ። ስትረስ ተዘይገርካላ R እያ ትድመጽ ማለት እዩ። Are you enjoy your stay at our hotel ትብለላ ማለት እዩ። ሓራይ ናብ ትርጉማ ንኸይድ። እዚኣ ኸ እንታይ ትብሎ ዘላ? ሆቴልና ከመይ ረኺብካዮ? ሆቴልና ፈቲኻዮ ዶ ትብለላ ማለት እዩ። እንጆይ ጌርካዮ ዶ? ቃል ብቓላ እንተርኢናያ፣ ኣብዚ ምሳና ምጽናሕኻ፣ ኣብዚ ምቕማጥካሲ እንጆይ ትገብሮ ኣለኻ ዶ? ተሰማቕሮ ኣለኻ ዶ? ፈቲኻዮ ዶ እያ ትብል ዘላ። ብሕጽር ዝበለ ብትግርኛ ግን ከምዚ ዓይነት ዘረባ እንታይ ኢና ንብል? ሆቴልና እሞ ፈቲኻዮ ዶ? ወይ ንብረትና እሞ ታሽሙና ገለ ከምኡታት ኣቢልካዮ ዶ ገለ ኢልካ ዕጋበት ናቱ ክትሓትት ከለኻ ትጥቀመላ እዛ ቃል ማለት እያ። ስለዚ ከምኡ ኢላ እንድሕር ደኣ ተሓቲትኩም ኣብ ዝኾነ ነገር ከመይ ርኢኹሞ እዚ ገዛ ወይ ጽቡቕ ዶ ፈቲኹሞ ዶ ኢልኩም ትሕተቱ ከም ዘለኹም ክርዳእኩም ኣለዎ ማለት እዩ። እሱ ኸኣ እንታይ ኢሉ መሊስላ? Yes I am። Yes I am። እዚ ሕጂ እንታይ እያ? Are you ኢላ ስለ ዝሓተተቶ ኩሉ ግዜ እቲ ብቕድሚት ዝመጸ ብሕቶ ንዑ ኢኻ ንቕድም ትዛረብ እንተዘይመሊእኻሉ ማለት እዩ። ስለዚ ቆራጽ ስለ ዝዛረብ ዘሎ yes I am ጥራይ ኢሉ። እወ ፈትየዮ፣ እንጆይ ገይረየ፣ ዓጊበሉ እየ ይብላ ኣሎ ማለት እዩ። ቀጺሉ ኸኣ እንታይ ኢልዋ? The staff is very polite. The staff is very polite. The staff ዝብል ዘሎ ሕጂ እቶም ሰራሕተኛታት ማለት እዩ፣ ብጣዕሚ ትሑታት እዮም ኢሉ። Very polite ከኣ ብጣዕሚ ወይ ከኣ ኣዝዮም ትሑታት እዮም ማለት እዩ። ቀጺሉ ኸኣ እንታይ ኢሉ? Our room is lovely ኢሉ ማለት እዩ። Our room is lovely። Our room ዝብል ዘሎ ሕጂ እቲ ክፍሊ ናቶም፣ እቲ ኣብቲ ሒዞሞ ዘለዎ ክፍሊ ማለት እዩ። እቲ ዘለዎ ክፍሊ ሲ is lovely ኢሉ። Lovely ከዓ ማለት ኣዝዩ ደስ ዘብል ማለት እዩ። ደስ ክብለካ መዓት ማለት እዩ። እቲ ሩም ሲ በቃ ፈትይዎ፣ እቶም ሰራሕተኛታት ከዓ ትሕትና ኣለዎም ብጣዕሚ ኢሉ። ስለዚስ ፅቡቕ ዓጊብሎ ማለት እዩ። ቀፂሉ ከዓ ናይ መወዳእታ እንታይ ኢሉ? My wife and I are having a great time. My wife and I are having a great time. ኣብዚ ሕጂ እንታይ ዝብል ዘሎ? በታ ኣደማምፃ ንቕድም ክንጅምር። And I ኢሉ። My wife and ድ ኣብዛ ኸ ይድመፅኒ። ሕጂ እቲ ማራ ኮመን ዝኾነ ኣደማምፃ እየ ኣብዚ ሕጂ እታ ሽም ዘምፃልኩም ዘለኹ እምበር ኣለጋግባ ገለታት መዓት ፕሮሰስ ኣለዎ። እሱ ግን ደሓን ከየሰልችወኩም ወይ ኮንፊዝ ከይትኾኑ፣ እቲ ኮመን ዝኾነ ነገር ግን ከም በዓል ሕጂ እዚኣ and ዘላ ሕጂ እታ ድ ኣይትድመፅን እያ። ን ን ኢኻ ትብል ማለት እዩ። ስለዚ ከምኡታት ገለገለ እታ ሽሙ ከምፅእ እየ ኣብዚ ማለት እዩ። ብዙሕ ግን ኣየብሎን እየ። ኦኬ፣ ሕጂ እታ ናብታ ትርጉማ ክንከይድ። ሕጂ ኩሉ ምስ ተወዓጊበ እየ፣ ፈትየ እየ ገለታት ኢሉ ቀፂሉ፣ ገሊፁ ከዓ ብምንታይ ከም ዝፈተዎ፣ እቶም ሰራሕተኛታት ማራ ትሑታት እዮም፣ እቲ ሩም ዘለናዮ ከዓ ብጣዕሚ ደስ ክብለካ መዓት እዩ ገለታት ኢሉ ምሽ። ኣብ መወዳእታ ከዓ መቐፀልታ ናታ፣ My wife and I are having a great time ኢሉ። ኣነን ሰበይተይን ሲ ኣዝዩ ፅቡቕ ግዜ ኢና ንሕልፍ ዘለና ይብላ ኣሎ ማለት እዩ። ስለዚስ ነቲ ሆቴል ንምንኣድ እዩ ከምኡ ዝዛረብ ዘሎ። ንሳ ከዓ እንታይ ኢላቶ? I am happy to hear that. I am happy to hear that. እዚ ሕጂ እንታይ ማለት እያ? ኩሉ ግዜ ከምኡ ምስምዐይ ሕጉስቲ እየ ገለታት ትብል ኣላ። ሕጂ ናይ ኣኽብሮት እዩ እዚ፣ ከምዚ ምሻ ኣሎ ፅቡቕ እምበር ገለታት ንምባል ብትሕትና ጌራ፣ ግን ከምኡ ምስምዐይ ሕጉስቲ እየ ወይ ብጣዕሚ እዩ ዝሕጉሰኒ እዚ፣ ከምዚ እንቋዕ ከምኡ ኾንካ ዝዓይነቱ ማለት እዩ፣ ከምኡ ትብል ኣላ። እቲ ታሽሙስ ከም ዝሕጎሳ፣ ኢንጆይ ምግባሩ ነቲ ሆቴሎም ከም ምፍታውሲ ከም ዝሕጎሳ ትገልጸሉላ ማለት እዩ። I am happy፣ ሕጉስቲ እየ። ብምንታይ ሕጉስቲ ዘላ? To hear that፣ ነዚ ዘረባ እዚ እቲ ዝበላ ጽቡቕ ከም ዝዓገበሉ ከም ዝፈተዎ እዚ ነገራ ዘረባሲ ንዕኡ ምስማዓስ ሕጉስቲ ምዃና ገሊጻትሉ ማለት እዩ። ቀጺላ ኸኣ እንታይ ኢላቶ? Can I help you with anything this morning? Can I help you with anything this morning? Can I help you with anything this morning? ኢላቶ ማለት እዩ። ኣብዚ ሕጂ እንታይ እያ ትብሎ ዘላ? ሎሚ ንግሆ እንታይ ክሕግዘካ ትደልዮ ነገር ኣሎ ድዩ? ሎሚ ንግሆስ ክትሓባበረካ ወይ ክሕግዘካ ትደልየሉ ነገርሲ ኣለካ ድዩ ወይ ኣሎ ድዩ ትብለላ ማለት እዩ። ሓራይ ንሱ ኸዓ እንታይ ኢልዋ? Yes you can ኢልዋ። Yes you can ኢልዋ መጀመርታ መሊስላ። ሕጂ እታ can you ኢላ ስለ ዝጀመረትሉ yes you can ኢልዋ። እታ can ስለ ዘላ ብቕድሚት ቆሪፅዋ ስለ ዝኾነ ኸዓ ስለ ዘይቀፀለ፣ ስለዚ ከምኣ ጌርካ ኢኻ ተብላ። ኩሉ ግዜ ኣብ መልሲ ክትምልስ ከለኻ ሕፅር ዝበለ ኣብ ሕቶ ተኾይና እታ ብቕድሚት ትመፅእ ዘላ ኣምፂኻ ካልእ ኣይትቕፅልን ኢኻ ግን ማለት እዩ። Yes you can፣ ሕጂ እወ ክትሕግዝኒ ዝደለኽዎ ነገርስ ኣሎ ገለታ ትብላ ኣሎ ማለት እዩ። ቀፂሉ እንታይ ኢልዋ? My wife and I want to go out for lunch today. My wife and I want to go out for lunch today. ኣብዚ ሕጂ እንታይ ዝብላ ዘሎ? ኣነይን ሰበይተይን ሎማዓንቲ ደገ ክንምሳሕ ደሊና ኣለና። ወፂና ደገ ወፂና ክንምሳሕስ ደሊና ኣለና ብላ ኣሎ ማለት እዩ። My wife and I want to go out for lunch today ኢልዋ። ቀፂሉ ኸዓ እንታይ ኢልዋ? Can you recommend a nice restaurant? Can you recommend a nice restaurant? ሕጂ እዚኣ ኸ እንታይ ማለት እያ? ሓንቲ ኣዝያ ጽብቕቲ ቤት ምግቢ ትብልያስ ኣላ ዶ? ወይ ጽብቕቲ ቤት ምግቢ ትፈልጥያስ ኣላ ዶ? ይብላ ኣሎ ማለት እዩ። ሕጂ ክትሕብሮ ይደሊ። ጽብቕቲ ቤት ምግቢ በዚ ኣላትካ ኢላ ክትነግሮስ ይሓታ ኣሎ ማለት እዩ። Can you recommend a nice restaurant? ኢልዋ ማለት እዩ። Of course ኢላቶ ኸዓ እሳ። Of course, of course, of course ማለት ሕጂ እወ ማለት እዩ። ነቲ እወስ ማራ ሓይሊ ሂብካ ማለት እዩ። እወ ገለ ትብሎ ኣላ ማለት እዩ። ቀፂላ ኸ እንታይ ኢላቶ? What kind of food do you and your wife want to eat? What kind of food do you and your wife want to eat? ንስኻን ሰበይትኻንሲ እንታይ ዓይነት ምግቢ ኢኹም ክትበልዑ ትደልዩ ዘለኹም፣ ወይ እንታይ ዓይነት ምግቢ ኢኹም ክትበልዑ ትደልዩ ትብለላ ማለት እዩ። በቲ ዝበልዕዎ ዓይነት ምግቢ ፈሊጣሲ እቲ ጽቡቕ ዝበሃል ቤት ምግቢ ከዓ ክትሕብሮ ደልያ ኢኹም ትብሎ ዘላ። ምስኦም ዝሰማማዕ ክትነግሮ ማለት እዩ። እሱ ከዓ እንታይ ኢሉ መሊስላ? My wife is vegetarian. My wife is vegetarian. እንታይ ዝብላ ዘሎ? ቬጂቴሪያን ማለት ሓምሊ ሓምሊ ዝበልዑ ሰባት ማለት እዩ። ሕጅስ በዓልቲ ቤተይ ካብቶም ሓምሊ መምሊ ዝበልዑ ወይ ስጋ ምጋ ደይበልዑ ሰባት እያ፣ ካብኦም እያ ይብላ ኣሎ ማለት እዩ። So ኢሉ ቀጺሉ፣ we want to eat something with a lot of vegetables. We want to eat something with a lot of vegetables. We want to eat something with a lot of vegetables. We want to eat something with a lot of vegetables ኢልዋ ማለት እዩ። ሕጂ እንታይ ዝብላ ዘሎ? በዓልቲ ቤተይ ሓምለ መምሊ፣ ካብቶም ሓምለ መምሊ ዝበልዑ ሰባት ስለ ዝኾነት፣ ወይ ጥረ ስጋ ምጋ ዘይበልዑ ሰባት ስለ ዝኾነሲ፣ ሓምሊ ዝበዝሖ ምግቢ ነገር ኢና ክንበልዕ ንደሊ ዘለና፣ ከምኡ ኢና ክንበልዕ ንደሊ ይብላ ኣሎ ማለት እዩ። እሳ ኸዓ እንታይ ኢላ ሓቲታቶ? Do you eat fish? Do you eat fish? Do you eat fish? ዓሳ ትበልዕ ዲኻ? Do you eat fish? እታ ፊሽ ዘላ ዝኾነ እንተቐይርኩማ ሕጂ እሳ ትበልዕ ዲኻ ብለካ ኣሎ ምግቢ ገለ ማለት እዩ። ዓሳሲ፣ ሶሪ፣ ትበልዑ ዲኹም እያ ትብሎ ዘላ ሕጂ ንኽልቲኦም ምዃኑ። ዓሳ ትበልዑ ዲኹም ኢላቶ ማለት እዩ። Yes, we eat fish ኢልዋ። Yes, we eat fish. Yes, we eat fish. እንታይ ዝብላ ዘሎ ሕጂ ብዚ? እወ ዓሳ ንበልዕ ኢና። ራእይዋ ሕጂ ብዛ መልሲ። እታ ፊሽ ተዘጥፋእ ነይሩ፣ yes, we do ምበላ። ክብላ ክእል እዩ፣ ጸገም የብሉን። ፊሽ እንታ ቨርብ ተምጺኻያ ግን እቲ ብድሕሪኡ ዘለኻ ትቕጽሎ ማለት እዩ። Yes, we eat ኢልካ ሕጂ ስቕ ኣይትብልን ኢኻ። Yes, we eat ኢልካ እንታይ ኢኻ ፊሽ ድዩ ገለ ዘሎ ኣብቲ ታሽሙ ትቕጽሎ ማለት እዩ። ኣይቁረጽን እዩ ማለት እዩ። በዓል ዱ ገለታት ካን ግን በቲ ቅድሚ ዝመጹ ሄልፒንግ ቨርብ ዝበሃሉ እሶም እንድሕር ደኣ ጀሚርካ ግን ኣየድልየካን እዩ። I do fish ኣይትብልን ኢኻ ማለት እዩ። እንታይ ደኣ I do፣ we do ጥራይ ኢልካ ስቕ ትብል ማለት እዩ። እሳ ኸ ቅጽል ኣቢላ እንታይ ኢላቶ? Do you like spicy food? Do you like spicy food? Do you like spicy food ኢላቶ። እዚኣ ሕጂ እንታይ ማለት እያ? ምርር ዝበለ ምግብታት ትፈትዉ ዲኹም? መሪር ነገር ማለት እዩ። በርበረ ዘለዎ ነገር ሲ ትፈትዉ ዲኹም ኢላ ትሓቶላ። እሱ ኸዓ እንታይ ኢሉ መሊስላ? My wife likes spicy food, but I don't. My wife likes spicy food, but I don't. እዚ ሕጂ እንታይ ዝብላ ዘሎ? ሰበይተይ ምርር ዝበለ ነገር፣ ምርር ዝበለ መግቢ ትፈቱ እያ። መሪር መግብስ ትፈቱ እያ። በርበረ ዘለዎ መግቢ ትፈቱ እያ። But ኢሉ I don't። ኣነ ግን ኣይፈቱን እየ። I don't like ማለት እዩ። ግን ሕጽር ዝበለ I don't ጥራይ ትብል ማለት እዩ። ቆሪጹ ኣምጺዋ ስለ ዘሎ I don't ኣይል ማለት እዩ። ሕጂ እቲ ስፓይሲ ፉድ ዝበሃል ወይ መሪር መግቢ ዝበሃል ሲ ሰበይቱ እምበር ንሱ ከም ዘይትፈቱ ነጊርዋ ማለት እዩ። ንሱ ከም ዘይፈቱስ ነጊርዋ። እሳ ኸ እንታይ ኢላቶ? What about Japanese restaurant? What about Japanese restaurant? What about Japanese restaurant ኢላቶ ማለት እዩ። ሕጂ ዝብል እንታይ ትብሎ ዘላ? ናይ ጃፓናውያን ቤት መግቢ ኸ ከመይ ትፈትዉ ዲኹም ማለት እዩ። ከመይ ትርእይዎ? ናይ ጃፓናውያን መግቢ ኸ ከመይ ትብለላ ማለት እዩ። What about Japanese restaurant ኢላቶ ማለት እዩ። ቀጺላ ኸ እንታይ ኢላቶ? Their menu includes rice and fish. Their menu includes rice and fish ኢላቶ ማለት እዩ። ሕጂ እንታይ ትብሎ ዘላ? ኣብቲ ናቶም ናይ ዝርዝር መግብታት ሲ ሩዝን ዓሳን ኣሎ ትብለላ ማለት እዩ። ኣብቲ ዝርዝር ናይ መግብታት ሜኒው ምሸቡኻ ኣብኡ ሲ ብሓጺሩስ ዓሳን ሩዝን ሲ ኣለዎም ትብለላ ማለት እዩ። ነቶም ጃፓኒዝ ሬስቶራንት እያ ትዛረብ ዘላ ማለት እዩ። ቀፂላ ኸ እንታይ ኢላቶ? They also have many vegetable dishes ኢላቶ ማለት እዩ። ሕጂ እንታይ ትብሎ ዘላ? እዚ ዲሽዝ ማለት ዓይነት መግብታት ማለት እዩ። ብሓፂሩ መግብታት ተኸሺኑ ዝስራሕ ዓይነት መግቢ ምሻ ኣሎ። ንኣብነት ጥብሲ ገለታት፣ ፓስታ፣ ፉል ገለት ኢልካ፣ እዚኦም ሕጂ እንታይ እዮም? ዲሽዝ ዝበሃሉ ዲሽ እዮም ማለት እዩ። ተኸሺኖም ዝስርሑ መግብታት እዮም። ሕጂ ቬጅተብል ከዓ ነቲ ዲሽስ ቬጅተብል ማለት እዩ። ብሓምሊ ዝስራሕ፣ ብሓምሊ ዝስርሑ ሲ መግብታት ብዙሕ ኣለዎም ትብለላ ማለት እዩ። ብሓምሊ ዝስርሑ መግብታት ከዓ ብዙሕ ኣለዎም እዩ። እንተላይ ብሓምሊ ዝስርሑ መግብታት፣ ብዙሓት ብሓምሊ ዝስርሑ መግብታት ከዓ ኣለዎም እዩ ትብለላ ማለት እዩ። ቀፂላ ሕጂ እውን ንሳ እያ ትዛረብ ዘላ። There are some spicy dishes and some non-spicy dishes. There are some spicy dishes and non-spicy dishes ኢላቶ ማለት እዩ። ሕጂ እንታይ ትብሎ ዘላ ኣብዚ? እቲ ዲሽዝ ነጊረኩም። ዲሽዝ ማለት ዓይነት ተኸሺኑ ዝስራሕ መግቢ እዩ። እቶም ኣብኡ ዘለዉ መግቢ ከዓ እንታይ ትብሎ? ገሊኦም ስፓይሲ እዮም፣ ገሊኦም ከዓ እንታይ እዮም? ናን ስፓይሲ። ስፓይሲ እንታይ ኢለኩም? ምር ዝበለ ነገር ማለት እዩ፣ በርበረ ዝበዝሖ። ናን ስፓይሲ ከዓ በርበረ ደይብሉ ማለት እዩ፣ ኖርማል። ስለዚ ሲ ከምኡ ትብለላ፣ ገሊኡ በርበረ ዘለዎ እዩ፣ ገሊኡ ከዓ በርበረ ዘይብሉ እዩ እቲ መግቢኡ ዘሎ ትብለላ ማለት። That sounds good. That sounds good ኢልዋ እሱ ከዓ። ቤላ እምበር ኢሉ ሕጂ እቲ ታሽሙስ ደስ ኢልዎ ኣሎ ማለት እዩ። That sounds good ገለ ተልካ ሕጂ ኩሉ ግዜ ንሓደ ነገር ሲ ቤላ እምበር ባ ፅቡቕ እምበር ገለ ንኽትብል ኢኻ ትጥቀመላ ዘረባ ማለት እዩ። እሳ ኸዓ ቅፅል ኣቢላ እንታይ ኢላቶ? There is an excellent Japanese restaurant downtown. There is an excellent Japanese restaurant downtown. ዳውንታውን ማለት ማእከል ሹቕ ማለት እዩ። ኤክሰለንት ጃፓኒዝ ሬስቶራንት ማለት ከዓኒ ገለ ዓይነት ፅብቕቲ፣ ኣዝያ ፅብቕቲ ዝኾነት ናይ ጃፓናውያን ቤት መግቢ ትብለላ ማለት እዩ። There is ከዓ ኣላ፣ ኣበይ ኣላ? ኣብ ማእከል ሹቕ ማለት እዩ። ሕጂ እንታይ ትብለላ? ኣብቲ ማእከል ሹቕ ሓንቲ ከመይ ዝበለት ፅብቕቲ ናይ ጃፓናውያን ቤት መግብስ ኣላ ትብላላ ማለት እዩ። ሕጂ እዚኣ ትርጉም እዚኣ። ቅፅል ኣቢላ ከዓ እንታይ ኢላቶ? I can make a reservation for you now. I can make a reservation for you now. ሕጂ እንታይ ትብሎ ዘላ? Making a reservation ማለት መሓዝ ማለት እዩ። ኩሉ ግዜ መሓዝ። ሩም ክትሕዝ ከለኻ፣ ጣውላ ክትሕዝ ከለኻ እንታይ ትገብር ኣለኻ? ቴሌፎን ደዊልካ ሓዙለይ ትልከያም፣ you're making a reservation ማለት እዩ። ሕጂ ኣነ ክሕዘልካ ክእል እየ። ብዛዕባ ቤት መግቢ ስለ ዝዛረብ ዘለዉ ሕጂ ጣውላ ማለት እያ። ቴሌፎን ደዊልካ ሲ ንሰዓት ክንዚኣ ክመፅእ እየ ትብሎም፣ ንኻልእ ሰብ ኣይህብዋን እዮም። ከምኡ እዩ ኣብ ደገ ማለት እዩ። ሕጂ I can make a reservation for you now ትብለላ። ሕጂ ደዊለ ሲ ክሕዘልካ ክእል እየ ጣውላ ትብለላ ማለት እዩ። ሓራይ ንሱ ከዓ እንታይ ኢልዋ ሕጂ? Yes please. Yes please. ኩሉ ግዜ yes please ሓደ ነገር እንድሕር ዳ ከምዚ ዶ ክገብረልካ ኢልካ ናይ ኣኽብሮት እወ ክትብሎ እንድሕር ደሊኻ ፕሊዝ ትውስኸላ ናይ ኣኽብሮት። እወ ብኽብረትካ ትብሎ ማለት እዩ። ኣይደልን እየ ክትብሎ እንድሕር ደሊኻ ከዓ no thanks ትብሎ ማለት እዩ። ይቐኒለይ ገለ ኣይኮነን። ዋላ ኣብቲ ግቡእካ ከሎ ኖርማል ነገር፣ ዋላ ሽኮር ክገብረልካ ኣብዚኣ ገለ ተኢልካ ኣይደልን እየ ክትብላ እንድሕር ደሊኻ ነታ ወይተር ብኣኽብሮት ጌርካ no thanks ኢኻ ትብላ። ከምዚ ታሽሙ ማለት እዩ። ናይ ኣኽብሮት እየን እዚአን። ታንክስ ምስ ኖ ትኸይድ፣ ፕሊዝ ከዓኒ ምስ የስ ትኸይድ ማለት እዩ። ሕጂ yes please ዝብላ ዘሎ እወ እዩ ዝብላ ዘሎ ማለት እዩ። ነቲ ሪዘርቬሽን ጣውላ ዶ ክሕዘልካ ምስ ኢላቶ በቃ እወ ሓዝለይ ይብላ ኣሎ ማለት እዩ። ቀፂሉ ከዓ እንታይ ኢልዋ? Can you also arrange for a taxi to take us there? Can you also arrange for a taxi to take us there? ይብላ ኣሎ ማለት እዩ። ሕጂ ብዚኣ እንታይ ዝብላ ዘሎ? እንተላይ ናብቲ ሆቴል ተብፅሓና ታክሲ ከዓስ ኣዳለውልና፣ ደዊላ ድያ ገለመልታት ጌራሲ ክተዳልወሉ ማለት እዩ። እንተላይ ብዘይካቲ ሪዘርቬሽን ክትሕዘሉ ምሽ፣ ናይ ጣውላ ክትሕዘሉ እያ፣ ናይ ኩርሲ ናይ ኣብ ቤት መግቢ እንተላይ ከዓኒ ተወሳኺ ይብላ ኣሎ። Can you also ማለት እንተላይ arrange for a taxi to take us there፣ ናብኡ ትወዘና ታክስስ ኣሬንጅ ግበርልና፣ ስርዕልና ብላ ኣሎ ማለት እዩ። ወይ ከዓ ሕጂ ቃል ብቓል እንተኾይኑ ከምኡ ክትገብርልና እንተላይ ታሽምስ ክተብልናስ ምኽኣልክ ዶ ናይ ኣኽብሮት እንዲ ብተዘዋዋሪ ከምኡ እዩ ዝብላ ዘሎ፣ ሓዝልና እዩ ዝብላ ዘሎ። ግን ናይ ኣኽብሮት ከምዚ ክትገብርለይ ምኽኣልካ ዶ ገለ ትብሎ ናይ ኣኽብሮት ኢኻ እዚ። እሳ ኸዓ ከምኡ ምስ በላ እንታይ ኢላ መሊሳትሉ? Sure thing, sure thing። እዚ ሕጂ እንታይ ትብለላ? ጠዋሊ ማለት እዩ፣ ወይ ከዓ ብዓጀባ ገለ ትብለላ ማለት እዩ። ነቲ ትእዛዝ ሲ ኣብሽር ዝዓይነቱ ትብለላ ማለት እዩ። ቀፂላ ኸዓ እንታይ ኢላቶ? I'll arrange a taxi to pick you and your wife up at noon. I'll arrange a taxi to pick you and your wife up at noon. ሕጂ እታ ፒክ ኣፕ ምምላእ ማለት እንድያ። እዚኣ ሕጂ ኩሉ ግዜ እንታይ እየን? እታ ቨርብ ምስ ፓርቲክል ወይ ከዓ ኣብዚኣ ሕጂ ኣድቨርብ እያ እታ ፓርቲክል ኮምባይን ኮይነን ኣለዋ። ፒክ ኣፕ ብሓንሳእ እየን። ስለዚ እቲ ኦብጀክት ኣብ መንጎአን ኣቱ እንድሕር ደኣ ደፊኒት ኮይኑ፣ ስለዚ ኣብ መንጎ ኣትያ ኣላ ሓንሳእ እየን ተን ቨርብ። ስለዚ እንታይ እያ ትብል ዘላ? I will arrange a taxi፣ ታክሲ ከዳሉ እየ። እታ ታክሲ እንታይ እያ ትገብር? To pick you and your wife up ማለት እዩ። ብሓንሳእ ኣብ መንጎ ኣትያ ኣላ ተን ክልተ ማለት እዩ። ንመን እያ ፒክ ክትገብር ሕጂ? ንመን እያ ፒክ ኣፕ ክትገብር? ንዕኡን ንሰበይቱን ማለት እዩ። ስለዚ ንዓኻን ንሰበይትኻን ትወስድ ታክሲ ንሰዓት ፋዱስ ከዳልወልካ እያ ትብለላ። ኑን ማለት ከዓ ፋዱስ እዩ። ቀፂላ ኸዓ is that okay ኢላቶ። Is that okay? እዚ is that okay ሕጂ ብዚ ከመይ ከምኡስ ፅቡቕ ዶ ይጥዕመካ ዶ ዝጥዕመካ ግዜ ድዩ ከምኡ ዲኻ ትደሊ ከምኡ ትብለላ ማለት እዩ። That is perfect, that is perfect ኢልዋ እሱ ኸዓ። ከምኣ እያ ትጥዕመኒ ብጣዕሚ ከምታ ዝደልያ ልክዕ ከምታ ዝደልያ ሰዓት እያ ገለታት ብላ ኣሎ ማለት። ሕጂ ከምኣ ግበርያ ከምኣ ጌር ክዳልወልና ብላ ኣሎ ማለት እዩ። ቀፂሉ thank you ኢልዋ ማለት እያ። መወዳእታ ዝኾነ ነገር ተወዲእኻ ናይ ግድን ይቐኒየለይ ኢልካ ትውድእ። ስለዚ ይቐኒየለይ ኢልዋ ማለት እዩ። ንሳ ኸዓ እንታይ ኢላቶ? No problem, no problem ኢላቶ ማለት እዩ። No problem ማለት ከዓ ሽግር የብሉን ትብለላ ማለት እዩ። እሞ በሉ ክቡራት ተኸታተልተይ ናይዛ ሎማዓንቲ ዳልያ ዝነበርኩ መደብ ነዚኣ እያ ትመስል ነይራ። ተስፋ ገብር ካብዚ ናይ ሎማዓንቲ ቁሩብ ኣብ ዝርርብ ዝጠቕመኩም ነገር ሒዝኩም ክትኮኑ። ከምቲ ኩሉ ግዜ ዝብለኩም ግን ፕሊስ ሼር፣ ላይክ ምግባር ወይ ከዓ ካመንት ምፅሓፍ ኣይትሕመቑ በጃኹም። እዛ ቻነል ክትዓቢ ምእንታን ንሕና ከዓ ተገዲስና ኣብዚ ክነዳሉ ከምዝታት ማለት እዩ። እሞ በሉ ካልእ ግዜ ብኻልእ ዓይነት ዝርርብ ክሳብ ዝምለሰኩም ሰሰናይ ንዓኹም።